እቲ ታሪኽ እንትጅምር ሓንቲ ኒሃ ዝተባህለት ቆልዓ ኣብ መኪና ኮፍ ኢላ ስልኪ እንዳዋግዐት ንሪኣ። ኣብቲ ሰዓት ድማ መንነቶም ዘይተፈለጡ ክልተ ሰባት ናባ ብምምጻእ ንኒሃ መጥቃዕቲ ይፍጽሙላ። ኒሃ ኣብቲ መጥቃዕቲ ስለ ዝተሃሰየት ዓርሳስሒታ ትወድቕ። ኣብኡ ድማ ናብ ሆስፒታል ትኣቱ። እቲ ፊልም ድማ ቀጺሉ ድሕሪ 2 ወርሒ እንታይ ከም ዝተፈጠረ የርእየና። ኒሃ ካብቲ መጥቃዕቲ ድሒና ናብ ቤተክርስትያን ትኸይድ ንሪኣ። ኣብቲ ቦታ ዝነበሩ ቀሺ ድማ ነኒሃ ሪኦማ ናብኣ ይመጹ። ካብኡ ድማ ጓሎም ንምንታይ ከም ዝሓዘነት ይሓተዋ። ንሳ ድማ ትብሎ ስለ ዝጠፍኣ ስቕ ትብል። እቶም ቀሺ ድማ ብእግዚኣብሔር ተስፋ ክትቆርብ ከም ዘይብላ ይነግርዋ። ቀጺላ ድማ ፊልምና ሓደ ካፒቴን ራምቢር ዝተባህለ ሰብኣይ ንዝተባሃቦ ተልእኾ እንትፍጽም ኣብቲ ቦታ ንዝነበሩ ግብረ ራዕዲ እንተሃርሞምን ተቋዖምን ንሪኦ። ካፒቴን ካምቢር ንሓለቑ ትእዛዝ ከይሰምዐ እዚ ምግባሩ ኣብቲ ቦታ ዝነበሩ ኣዘቲ ጸዊዖም የናግርዎ። ካብኡ ድማ ንምንታይ ከምዚ ዓይነት ተግባር ከም ዝፈጸመ ይሓትዎ። ንሱ ድማ እቶም ግብረ ራዕዲ ናይ ሃገሩ ህንዲ ባንዴራ እንተቃጽሉ ከም ዝረኸቦምን ነዚ ንምግባር ድማ ምኽንያቱ እዚ ከም ዝኾነ ነቶም ኣዘዝቲ ይነግሮም። ካብኡ ድማ እቶም ኣዘዝቲ ካፒቴን ካምቢር ዝበሎ ነገር ምስ ሰምዑ ንዑ ተመጣጣኒ ዝኾነ ቅፅዓት ከም ዝረክብ ብምንጋር ን25 ኪሎ ሜትር ዝኣክል ኣብ ሕቖኡ ቦርሳ ተሰኪሙ ንክጎይእ ይእዝዝዎ። ካፒቴን ድማ ንሓረቃ ትእዛዝ ተቐቢሉ ይቕፃዕ። ቅፅዓቱ ድማ ወዲኡ ናብ ደገሲኡ ምስ ተመለሰ ኣብቲ ቦታ ዝነበረ ዓርኩ ስልኩ ደጋጊሙ ይፅውዕ ከም ዝነበረ ይነግሮ። ስልኩ ድማ ኣልዒሉ ንዝተለኣኸሉ መልእኽቲ ኣብ ዝሰምዐሉ እዋን ናይ ቀደም ኣቋርፂ ዝነበረት ኒሃ ሓገዙ ከም እትደሊ እንትናገር ንሪኣ። ካብኡ ድማ ካፒቴን ካምቢር ናብ ሓለቃታት ብምኻድ ንሓደ ሰብ ምፍቓድ ከም ዝደሊ ንክህብዎ ድማ ይሓቶም። እቶም ሓለቓታት ድማ በቲ ስርሑ ይፈትውዎን የድንቕዎን ስለ ዝነበሩ ዕረፍቲ ይህብዎ። ንሱ ድማ ካብ ካሽሚር ናብ ጎሃ ምኻድ ይጅምር። ኣብ መንገዲ ድማ ካፒቴን ካምቢር ስለ መንገዱ እንዳሓሰበ ንሪኦ። ካብኡ ድማ ፊልሚና ናብ ድሕሪት መሊሳ ኒሃን ዓርካን ንካምቢር ስልኪ ደው ኢለን እንትዕልልኦ ንሪአን። ናይ ኒሃ ዓርካ ንካምቢር ትፈቶ ስለ ዝነበረት ናብኡ ብምድዋል ምቕያዕን ምሕጫጭን ትጅምር። ካብኡ ድማ ካምቢር ዝደወለሉ ሰብ መን ከም ዝኾነ ንምርግጋጽ ስልኪ እንዳወለ ምድላይ ይጅምር። ካብኡ ድማ ኒሃን ዓርካን የርእየን። ኮይኑ ግን ኣብ ማእኸል ናይ ኒሃ ዓርካ ምንጋር ፈሪሓ ስለ ዝነበረት እቲ ስልኪ ምስ ኒሃ እዩ ነይሩ። ካምቢር ድማ ኣብ ኒሃ ጎኒ ምስ በጽሐ ጸዊዑ ንክትዘውር ይገብራ። ልክዕ ምስ ረኣያ ድማ ኣብ ፍቕሪ ይወድቕ። ካብኡ ድማ ኣብ ዝቕፅል መዓልቲ ኒሃ ምስ ኣቦኣ ኣብ መኪና እንትመጽእ ንሪኣ። ካምቢር ድማ ምስ ረኣያ እንዳጎየ ናባ ብምምጻእ ከም ዝፈትዋ ይነግራ። እዚ ድማ ምስ ተናገረ ንኒሃን ኣቦኣን ገዲፍዎም ይኸይድ። ኣቦኣ ድማ እዚ ምስ ሰምዐ ኣብ ትምህርታ ንክተትኩርን ንዕኡ ድማ ንክትርስዖ ይነግራ። ኒሃ ድማ ምስ ኣቦኣ ዝተፈላለዩ ካምቢር ፃወተሉ ዝነበረ ናብቲ ባስኬትቦል ብምምጻእ ስልኩ ቁፅሪ ትህቦ። ወሲኻ እውን ንሳ ከም ዝፈትወቶ ትነግሮ። ኣብዚ ሰዓት ድማ ናይ ኒሃን ካምቢርን ታሪኽን ትጅምር ንሪኦ። ካምቢርን ኒሃን ካብ መዓልቲ ናብ መዓልቲ እንዳተቐራረቡን ፍቕሮም ድማ እንዳወሰኸን ትመጽእ ንሪኦ። ካብኡ ድማ ሓደ መዓልቲ ካምቢር ንኒሃ ናይ መርዓ ሕቶ ይቕርበላ። ንሳ ድማ ንካምቢር መልሲ ከይሃበት ስለ ናይ ቀደም ኣፍቃሪያ ምዕላል ትጀምር። ካብኡ ድማ ናይ ቀደም ኣፍቃሪያ ከመይ ገዲፋ ከም ዝኸደት ትነግሮ። ካብኡ ድማ ሕጂ ንካምቢር ተመሪዓቲ ነገር ንከይደገም ብምባል ሕጂ ከም ዘለዎም መቐፀል ከም ዝሕሾም እንትናገር ንሪኣ። ካምቢር ድማ እዚ ምስ ሰምዐ ካብ ልቡ ከም ዝፈትዋን ገዲፍዋ ድማ ከም ዘይኸይድ እንትነግራ ንሪኦ። ካብኡ ድማ መሬትና ናብ ሕጂ መሊሳ ካምቢር ናብ ጓኣ እንትምለስ ንሪኦ። ካብኡ ድማ ምስ ኒሃ ናብ ዝተቋፀሮ ካፌ ይኸዱ። ኣብኡ ድማ ምስ ረኣያ ይፈዝዝ። ካብኡ ድማ ኮፍ ምስ በሉ ሕጂ ዘለውሉ ኩነታት ምዕላል ይጀምሩ። ካምቢር ድማ በቲ ሰዓት ከም ዘይተመርዐወን ኣብ ወታደር ኮይኑ ሃገር ጉሩ የገልግል ከም ዘሎ ይነግራ። ኒሃ ድማ ናይ ካምቢር ታሪኽ ምስ ሰምዐት ንሳ እውን ናይ ባዕላ ታሪኽ ትናገር። ኒሃ ወዲ ከም ዝወለደትን ሕጂ ግን ብዘይፍልጥ ሰባት ከም ዝተዓገተን ሕጂ ድማ ንክሕገዛ ከም እትደሊ እንትሓቶ ንሪኣ። ካብኡ ድማ ካምቢር ከም ዝሕገዛ ቃል ኣትይውላ ናብቲ ቦታ ዝርከብ መኪና መካረ ይኸይድ። ኣብኡ ድማ ከይዱ ሓደ መኪና ይካረ። ካብኡ ድማ መኪና ተኻሪዩ ደጊሙ ኒሃ ንምርካብ ይኸይድ። ካብኡ ድማ ንኒሃ እዚ ነገር ፖሊስ ኣምልኪታ ክዲኺ ኢሉ ይሓታ። ንሳ ድማ ኣምልክታ ከም ዝነበረትን ኮይኑ ግና ዝኾነ ሰብ ክሕግዛ ፈቃደኛ ከም ዘይኮነ ትነግሮ። እዚ ምስ ሰምዐ ካምቢር ድማ ካልኦት መማረፅታት ፈቲና እንተኮይኑ ይሓታ። ንሳ ድማ ደጊማ ኩሉ ነገር ከም ዝገበረትን ክሕግዝዋ ድማ ፈቃደኛ ከም ዘይኮኑ ትነግሮ። ወሲኻ ድማ ንሱ እውን ዝነገረቶ ነገር ንከይርስዖ ትነግሮ። ካምቢር ድማ እዚ ምስ ሰምዐ ኣመልኪታትሉ ናብ ዝነበረት ፖሊስ ጣብያ ሒዛቶ ንኽትኸይድ ይሓታ። ናብኡ ድማ ሓቢሮም ይኸዱ። ካብኡ ድማ ናብቲ ፋይል ሒዝዎ ዝነበረ ፖሊስ ይኸዱ።
ኮይኑ ግና እዚ ፖሊስ ወዳ ክረኽቦ ስለዘይከኣለን እቲ ገበን እውን ስለዘይኣመነሉን ነቲ ፋይል ዓፂዎ ነበረ። ኣብኡ ምስ በጻሕቲ ድማኒኻ ነቲ ፖሊስ ካምቢር ቤተሰባ ከም ዝኾነ ተፋልጦ። ካብኡ ድማ ካምቢር ነቲ ፋይል ምርኣይ ከም ዝደሊ ንሪኦ። እቲ ፖሊስ ድማ ነቲ ፋይል ኣምፂኡ ደገፎ እኳ እንተፈተነ ካምቢር እቲ ፖሊስ ንዘምፅኦ ፋይል ኣሕዲጉ በዓሉ ምንባብ ይጅምር። በዚ ኩነታት ዝተናደደ ፖሊስ ድማ ንካምቢር ነቲ ፋይል ይሕድጎ። ንኒሃ ድማ ከመይ ዓይነት ሰብ እዩ እንዳበለ ይቁጣዓ። ነዚ ኩነታት ድማ ከፃወር ዘይከኣለ ካምቢር ነቲ ፖሊስን ኣብቲ ፖሊስ ጣብያ ዝነበሩ ኣባላት ይንውቅሖም። ኒሃ ድማ ነዚ ምስ ረኣየት ንካምቢር ደው ንከብል ተሓቶ። ካምቢር ድማ ንኒሃ ስለሰምዓ ነተን ፖሊሳት ምህራም ደው የብል። ሽዑ ድማ እቶም ፖሊሳት ሒዞሞ ናብ ቤት ማእሰርቲ ንክኣትዉ ይገብርዎ። ቀፂሉ ድማ እቲ ዝተሃረመ ፖሊስ ብካምቢር ሓሪቑ ስለ ዝነበረ ንካምቢር ኣብቲ ፖሊስ ጣብያ እንዳኸዓ የሳቅዮ። ካብኡ ድማ ናይቲ ፖሊስ መሓዝቱ ናይ ካምቢር ንብረት ኣብ ዝፍትሽሉ ሰዓት ካምቢር ወታደር ምዃኑ ይፈልጡ። ኣብ ሰዓት ድማ ናይቲ ፖሊስ ጣብያ ዋና ኣዛዚ ዝነበረ ሰብኣይ ናብቲ ቦታ እንትመጽእ ንሪኦ። ካብኡ ድማ እቶም ፖሊሳት ብነፃ ንክሰድዎን ናብ ናቱ ቢሮ ድማ ሒዞሞ ንክኸዱ ይሓቶም። ኣብቲ ቢሮ ምስ በፅሐ ድማ ካምቢር ነቶም ኣዘዝቲ ፖሊሳት ወታደር ምእዛር ከም ዘይኽእሉ እንትነግሮም ንርኢ። ኮይኑ ግና ናይቶም ፖሊሳት ኣዛዚ ናይ ካምቢር ታሲራ እንዳረኣየ ሕጂ ፍቓድ ከም ዝወፀን ንሱ ሕጂ ከም ማንም ሰብ ሲቪል ከም ዝኾነን ከም ዝኣስርዎ እውን ይነግሮም። ካብኡ ድማ ነቲ ፖሊስ ሓደ ናይ ስልኪ ፃውዒት ይበፅሖ። እቲ ደዋሊ ድማ ናይ ካምቢር ሓለቓ እዩ ነይሩ። እቲ ኣዛዚ ፖሊስ ድማ መንነቱ ምስ ኣረጋገፀ ንካምቢር እቲ ስልኪ ሂቦ። ናይ ካምቢር ሓለቓ ካምቢር ፈጢኑ ንክምለስን ዝስራሕ ስራሕ ድማ ከም ዘለዎ እንትነግሮ ንሪኦ። ካምቢር ድማ ንሓለቁ ዘረባ ሰሚዑ ንክምለስ ክብል ንሪኦ። ኮይኑ ግና ኣብ መንገዲ እንዳሃለወ ተሓዋዊስዎ ከፍ ኢሉ ንሪኦ። ንኒሃ ዝኣተወላ ቃል ድማ ብዘይምኽባሩ እንዳሓዘነ ንሪኦ። ካብኡ ድማ ነቲ ገናሒ መኪና ነታ መኪና ደው ንከብል ይሓቶ። ካብኡ ድማ ንኒሃ ዝኣተወላ ቃል ንምፍፃም ተመሊሱ እንትኸይድ ንሪኦ። ካምቢር ናይ ኒሃ ወዳ ይመሃረሉ እዩ ዝተባሃለ ቤት ትምህርትን ዝተዓፈነሉን ይኸይድ። ናብ ውሽጢ ድማ ብምእታው ነታ ናይ ቤት ትምህርቲ ዳይሬክተር ምንጋር ይጅምር። ንሳ ድማ ዝኾነ ትፈልጦ ነገር ከም ዘየለን እዚ ነገር ድማ እንትፍፀም ኣብቲ ቦታ ከም ዘይነበረት ትነግሮ። ካብኡ ድማ ካምቢር ካብቲ ቤት ትምህርቲ ምስ ወፀ ኣብቲ በሪ ደው ኢሉ ኣብ ሓደ ገዛ ናይ ሴኩሪቲ ካሜራ ተተኺሉ ይርኢ። ካብኡ ድማ ካምቢር ስለ ኒሃ ወዳ እንተሓቶምን በቲ ካሜራ ድማ ዝተቐድሐ ነገር እንተሃለወ ንከሪእዎ ይሓቶም። ኮይኑ ግና ናይቲ ገዛ ዋናታት ነዚ ንምንጋር ፈቃደኛ ኣይነበሩን። ካብኡ ድማ ካምቢር ንምድላይ ክምችዎ ንኒሃ ናይ ወዳ ፎቶ ንክትቦ ይሓታ። ኒሃ ድማ ሰዓት በቲ ነገር እንዳተናገፀት ናይ ወዳ ፎቶ ከም ዘይብላ ትነግሮ። ኣብዚ ሰዓት ድማ ካምቢር ተደናጊሩ ከመይ ናይ ወዳ ፎቶ ኣይብልክን ኢሉ ይሓታ። ካብኡ ድማ ኒሃ ነዚ ሕቶ ንክትምለሰሉ ክትብል ናይ ሰብኣይ ሓው ናብኡ እንትመፅእ ትሪኦ። ካብኡ ድማ ንካምቢር ኣብ ሰዓት ንክወፅእ ንክሕባኣ እንትሓቶ ካምቢር ድማ ከም ዝበለቶ ካብ ገዛ ይወፅእ። ኣብ መንገዲ ድማ ናይ ኒሃ ሰብኣይ ሓው ዝኾነ ንሰን ይሪኦ። እቲ ነገር ድማ ስለ ዘጠራጠሮን ንኒሃ ድማ ሓደጋ ንከየብፅሐላን ናብቲ ገዛ ፅግዕ ኢሉ ዝፍጠር ነገር ምስ መዓን ምርኣይን ይጅምር። ሰኒ ድማ ናይ ኣደንዛዚ ሓሸሽ ወልፊ ዘለዎ እንትኸውን ናብ ኒሃ እውን እንዳመፀ ይፀግመላ ነበረ። ነዚ ዝተዓዘበ ካምቢር ድማ ሰን ምስ ወፀ ናብቲ ገዛ ብምእታው ናይ ስን ኣድራሻን ስልክ ንክትቦ ይሓታ። ኒሃ ድማ ንዝበላ ነገር ኩሉ ትገብረሉ። ንሱ ድማ ምስ ወፀ ናብ ሰን ይድውል። ኮይኑ ግና ሰን ናይ ካምቢር ምንነት ስለ ዘይፍለጠ ኣብ እዝኑ ነቲ ስልኪ ይዓፅኦ። ኣብ ሰዓት ድማ ኣብቲ ቦታ ዝነበረ ናይ ካምቢር ዓርኩ ሪእዎ። ናብኡ ድማ ቀሪቡ ሰላምታ ይለዋወጡ። ድሕሪ ነዊሕ እዋን ድማ ስለ ዝተራኸቡ ጥኢት ተሓቃቐፉ። ካብኡ ድማ ነቲ ዓርኩ ሎማዓንቲ ከም ዝምርዖን ናብ መርዑ ድማ ንክምፅእ ይሓቶ። ካብኡ ድማ ንካምቢር ሒዙ ናብቲ መርዑ ይኸይድ። ካምቢር ድማ ናብቲ መርዓ ምስ ኸደ ሓደ ነገር ናብ ርእሱ ይመፅኦ። ኣብ ሓሳብ ድማ ይኣትው። እሱ ድማ ዝነበረ ኒሃን ካምቢርን ኣብ ሓደ ናይ መርዓ ምድላው ተራኺቦም ናይ ኒሃ ኣቦኣ ንካምቢር ገጹ እንተሃርሞ የርእየና። ኒሃ ዝኾነ ነገር ክትገብር ስለ ዘይትኽእል ተታሒዞም ናብ ገጾም ይኸዱ። ንፅባሒቱ ድማ ኒሃ ናብ ካምቢር ብምምፃእ ክትመርዖ ከም እትደሊ ትነግሮ። ካምቢር ድማ ነዚ ምስ ሰምዐ ኣዝዩ ይሕጎስ። ካብኡ ድማ ናይ መርዓ ኩነታቶም ወዲኦም ክምርዓው ክብሉ ኒሃ እንደበት ሓደ ናይ ስልኪ ፃውዒት ይበፅሓ። ንሱ ድማ ኣቦኣ ከም ዘሕመመን ፈጢና ድማ ናብ ሆስፒታል ክትበፅሕ ከም ዘለዋን ይንገራ። እዚ ምስ ሰምዑ ካምቢር ኒሃን ድማ ኣቦኣ ኣለሉ ዝተባሃለ ሆስፒታል ናብኡ ይኸዱ። ኒሃ ድማ ኣብኡ ምስ በፅሐት ንኣባ ሓቂፋ እንታይ ከም ዝፈጠረ ተሓቶ። ንሱ ድማ ካንሰር ከም ዘሕመመን ካንሰር ድማ ኣብ ደረጃ 4 ከም ዝበፅሐን ክድሕን እውን ከም ዘይኽእልን ዝተረፈ ህይወቱ ድማ እንዳተሓከመ ክነብር ምዃኑ ይነግራ። ኒሃ ድማ በቲ ነገር እንዳሓዘነት ንኣቦኣ ተሓቕፎ። ካብኡ ድማ ዝደውልላ ዝነበረ ናይ ካምቢር ስልኪ እውን ተዓፅዮ። እቲ ንካምቢር ናይ ምምርዓው ዝነበረ ሓሳብ እውን በዚ ምክንያት ትቕይር። ካብኡ ድማ እቲ ፊልሚ ካብቲ ኣትይዎ ዝነበረ ሓሳብ መሊሳ ናብ ሕጂ ትወስደና። ኣብቲ እዋን መርዓ ድማ ሰባት እንዳተሓጎሱ እንዳሳዕስዑ ንሪኦም።
ኣብዚ ሰዓት ድማ ወዛዕ ሰትዩ ዝነበረ ናይ ፖሊስ ሓለቃ ምስ ካምቢር ይጋጮ ካምቢር ድማ እቲ ፖሊስ ደርበዮ ዋሌቱ ኣልዒሉ እንትሪኦ ታሲሩ ይረኽቦ ኩሉ ንብረቱ ድማ ሂቡ ነታ ታሲራ ግን ከይሃቦ ይተርፍ ንፅባሒቱ ድማ እቲ ናይ ድሕነት ካሜራ ተገጢሙሉ ዝነበረ ገዛ ነብኡ ብምዃድ ምሸት ወሲድዎ ዝነበረ ናይቲ ፖሊስ ታሲራ ነቲ ዋርድያ የሪኦ እቲ ዋርድያ ድማ ንካምቢር ፖሊስ ኢሉ ስለ ዝኣመነ ካምቢር ዝደለየ ነገር ንክርኢ ይፈቕደሉ ኣብ ውሽጢ ድማ ምስ ኣተወ ኣብቲ ዕለት ተቐሪፁ ዝነበረ ቪድዮ የርኢ ኣብዚ ሰዓት ድማ ካብቲ ቪድዮ ውሽጢ ዝተወሰነ ደቂቓ ከም ዝጠፍኡ ይርዳእ ካምቢር ግን ተስፋ ከይቆረፀ ቅድሚ እቲ መጭወይቲ ፈፂሙሉ ዝነበረ ቪድዮ ምርኣይ ይጅምር ካብኡ ድማ ኣብቲ ካሜራ ናይ ኒሃ ሰብኣይ ሓው ዝኾነ ንሰኒ ምስ መኪኑ ይሪኦ በዚ ነገር ድማ እንዳተጠራጠረ ነቲ ዋርድያ ገንዘብ ከፊሉ ነዚ ነገር ንዝኾነ ሰብ ንከይናገር የጠንቅቖ ብኻሊእ ምርኢትና ድማ ኣብ ሓደ ፖሊስ ጣብያ ለውሃ ዝተባሃለ ኣብቲ ፖሊስ ጣብያ እንትቑፀር ንሪኦ ለውሃ ኣብቲ ስራሕ ምስ ተቖፀረ ናብ ሓለቕኡ ተፀዊዑ ይኸይድ ካብኡ ግን ከምቲ ልሙድ ነቲ ሓለቓ ሓደሽ ፖሊሳት እንትቑፀሩ ንዝገብረሉ መደረ ይገብር ኣብ ከተማ ውሽጢ ድማ ንዘለዉ ቅበነኛታት ከፅርይዎም ከም ዘለዎም ይዘራረቡ ለውሃ ድማ ብሰዓት ንሱ ዝበሉ ነገር ከም ዝገብር ይነግሮ ካምቢር መኪና ዝተኸረየሉ ሰብኣይ ኣብ ሓደ ገበን ኣትዩ ይሪኦ ካምቢር ድማ ቅድሚ ሕጂ ነቲ ሰብኣይ ጥርጥሮ ስለ ዝነበረ ኩሉ ግዜ ይከታተሎ እዩ ነይሩ ካብኡ ድማ ሓደ መዓልቲ እቲ ዘካረዮ ሰብኣይ ኣብ ኢዱ ኣደንዛዚ ሓሸሽ ሒዙ ኣብ ህንዲ ምስ ዝነብሩ ናይ ራሻ ገረራዕዲ እንትደራደር ይሪኦ እቲ ሰብኣይ ድማ ገንዘብ ሒዙ ምስ ኸደ ካምቢር ነቶም ገረራዕዲ ብምህራም እንታይ ከም ዝደልዩ ንምንታይ ድማ ከም ዝመፁ እንትሓቶም ንሪኦ ካብኡ ድማ ካብኦም ክሰምዖ ዝደለየ ነገር ምስ ሰምዐ ናብቲ መኪና መካረዪ ሰብኣይ ይኸይድ እቲ ሰብኣይ ግን ዝኾነ ነገር ከም ዘይፈለጥን ኣብዚ ጉዳይ እውን ኢዱ ከም ዘይብሉን ክነግሮ ይፍትን ካብኡ ድማ ካምቢር ዝሃረሞም ራሻውያን ጀምዖም ሒዞም ናብቲ መካረዪ መኪና ይመፁ ካብኡ ድማ ምስ ካምቢር ንባእሲ እንትፋተቱ እቲ መካረዪ መኪና ነቶም ራሻውያንን ንካምቢርን ገልጊሉ ንካምቢር ካብዞም ራሻውያን ይድሕኖ ካብኡ ድማ ካምቢር ናይ ኒሃ ወዳ ንምድላይ ክጥዕሞ ቦትኡን ሽሙን ኣብ ጋዜጣ ተሓቲሙ ንክብተን ይገብር ኣብዚ ሰዓት ድማ ናይ ኒሃ ወዳ ንሪሃ ዝረኣየ ሓደ ሰብ ሪሃ ጓሉ ከም ዝኾነትን ንካምቢር ድማ ክረኽቦ ከም ዝደሊ ይነግሮ ካብኡ ድማ ካምቢር ናብቲ ሰብኣይ ዝቆፅሮ ቦታ ምስ ኸደ ወንበሩ ስሒቡ ኮፍ ይብል ካብኡ ድማ ምስቲ ሰብኣይ ምዕላል ይጅምሩ ካብኡ ድማ እቲ ሰብኣይ ሪሃ ናቱ ጓሉ ከም ዝኾነትን ሕጂ ድማ ምስኡ ትነብር ከም ዘላን ይነግሮ ካብኡ ድማ ሓሪቑ ነቲ ሰብኣይ ከመይ ኢላ ሪሃ ምሳኻ ትኾን ኢሉ ይሓቶ ወሲኹ እውን ነቲ ሰብኣይ ካርሞ ይፍትን እቲ ሰብኣይ ድማ ሒዝቦ ዝነበረ ዶክመንተሪዮ ሪሃ ናቱ ጓሉ ከም ዝኾነትን ዝተወለደትሉ መዓልትን ሆስፒታልን የሪኦ እዚ ኮይኑ ድማ ካምቢር ካብ ናይ ኒሃ ሰብኣይ ስልኪ ይድወለሉ ካምቢር ድማ ኣብቲ ሰዓት እንዳተባኣሶ ዝነበረ ሰብኣይ ገዲፉ ብሕርቃን ናብቲ ናይ ኒሃ ሰብኣያ ይኸይድ ካምቢር ድማ ብኡ ምስ በፅሐ ናይ ኒሃ ሰብኣያ ኒሃ ኣብ ሕማቕ ኩነታት ከም ዘላን ንሱን ኒሃን ቆልዓ ከይወልዱ እንዳሃለዩ ንሳ ግን ቆልዓ ከም ዝወለደት ከም እትኣምን ይነግሮ ካምቢር ድማ ነዚ ምስ ሰምዐ ከኣምኑ ይጅምር ካብኡ ድማ ነቲ ሓበሬቱ ኣመስጊኑ ክወፅእ ክብል እቲ ናይ ሴኩሪቲ ካሜራ ዝነበሮ ገዛ እቲ ዋርድያ ደው ኢሉ እቲ ጠፊኡ ዝነበረ ቪድዮ ከም ዝረኸቦ ይነግሮ ካምቢር ድማ ነዚ ምስ ሰምዐ ነቲ ቪድዮ ንምርኣይ ፈጢኑ ናብቲ ገዛ ይኸይድ እቲ ቪድዮ ድማ ከፊቱ ምርኣይ እንትጅምር ኒሃ ክልተ ሰባት እንትሃርምዋ የርኢ ኣተኪሩ ድማ እንትርኢ ኣብ ናይ ኒሃ ዝኾነ ሰብ ኣይነበረን ካምቢር ድማ ነዚ ምስ ረኣየ ኒሃ ዝኾነ ወዲ ከም ዘይብላ ምእማን ይጅምር እዚ ንምንጋር ድማ ናብ ኒሃ ገዛ ይኸይድ ካብኡ ድማ ኒሃ ዝኾነ ቆልዓ ከም ዘይብላን ሕጂ ኣእምሮኣ ኣብ ሕማቕ ኩነታት ከም ዘሎ ነጊሩ ንክእምን ኣይፍትን ኒሃ ግን ትኽክል ከም ዘይኮነን ከም ዝወለደትን ንክተረድኦ ትህትን ኮይኑ ግና ካምቢር ክሰምዓ ፈቃደኛ ኣይነበረን ኒሃ ሕጂ ድማ እቲ ዝነበራ ተስፋ ንሱ ጥራሕ ከም ዝነበረን ሕጂ ድማ ንሱ እውን ከም ዘይሕግዛ ምስ ፈለጠት ንባዕላ ንምጥፋእ ወሲና ኣብቲ ትነብረሉ ገዛ ንባዕላ ናብ መሬት ወዲቓ ትመውት ኒሃ ብከምዚ ዓይነት ክትመውት ዝረኣየ ካምቢር ድማ በቲ ነገር እንዳሓዘነ እንዳበኸየን ናብ ገዙ ይኸይድ ድሕሪ ሒደት እዋናት ድማ ስለ ዝተፈጠረ ነገር ንምፅራይ ናብ ናይ ኒሃ ገዛ ይኸይድ ኣብኡ ምስ በፅሐ ድማ ናይ ኒሃ ሰብኣያ ንሻካን ይረኽቦ ኣብቲ ቦታ ዝነበሩ ፖሊሳት ድማ ነቲ ነገር ንምፅራይ ንሻካን ብሕቶ ክዋጥሩሉ ይጅምሩ ንሱ ድማ ዝኾነ ዝፈልጦ ነገር ከም ዘየለን ንዑ እንዳሓተቱ ግዜኦም ከየጥፉ ንሰበይቲ ዝቐተልሉ ሰባት ድማ ንኸረኽብሉ እንዳሓተቶ ንሪኦ ለውሃ ድማ ክወፅእ ክብል ኣብ መንገዲ ዝተገጠመ ናይ ሴኩሪቲ ካሜራ ይዕዘብ
ካብኡ ድማ ኒሃ እንትመውት ዝተቐድሐ ቪድዮ ከምፅሉ ንመሳርሕቲ ይሓቶም። ካብኡ ድማ ለውሃ ኣብ ስልካ ዝነበረ ነገር ንከጻርዩሉ ይገብር። ኣብዚ ሰዓት ኣብ ስልካ ዘሎ ሓበሬታ ከም ዘርእየና እንተኾይኑ ብተደጋጋሚ ምስ ካምቢር ተደዋዊሎምን ኣዕሊሎምን እውን ከም ዝነበሩ ነቲ ፋይል እንዳረኣየ ምርዳእ ይኽእል። ካብኡ ድማ ፈቲኖም ካምቢር ናብ ፖሊስ ጣብያ ንክጽውዕሉ ንመሳርሕቱ ይነግሮም። ካብኡ ድማ ምሬትና ንካምቢር መኪና ዘካረየ ሰባይ ናብ ካምቢር ገዛ እንትመጽእ ንሪኦ። ካብኡ ድማ ንካምቢር ስለ ኒሃ ሓደ ዝፈልጦ ነገር ከም ዘሎን ንምሟታ እውን ታሕታቲ ንሱ ከም ዝኾነ እንትናገር ንሪኦ። ካምቢር ድማ ሓሪቑ ዝፈልጦ ነገር ክናገር ምስ መንደቕ ኣጥቢቑ ይሕዞ። ካብኡ ድማ እቲ ሰብኣይ ናይ ኒሃ ጓላ ሪሃንን ኣብ ናይ ሰኒ ገዛ ከም ዝረኣያ ይነግሮ። ካብኡ ድማ ንዝኾነ ሰብ ድማ ንከይናገር ገንዘብ ሂብዎ ከም ዝነበረን እንትምስክር ድማ ንሪኦ። ካምቢር ድማ ነዚ ኣብ ዝሰምዐሉ ሰዓት ንሰኒ ንምርካብ ካብቲ ሆቴል ይወፅእ። ኮይኑ ግና ካምቢር ዘይፈልጦ ነገር እንተሃለወ ሰኒ ንዕኡ ቀትሉ ሰባት ምቑፃሩ እዩ። እቶም ሰባት ድማ ካምቢር መሲልዎም ንካሊእ ሰብ ቀቲሎም ይወፁ። ካብኡ ድማ ምስ ካምቢር ኣብቲ ሊፍቲ ይራኸቡ። ኮይኑ ግና ካምቢር ስለ ዘይፈልጦም ዝኾነ ኣይበሎምን። ካብኡ ድማ ካምቢር ንሰኒ ምድላይ ይቐጽል። ግን ከዓ ናብ ሓደ እንዳ መስተ እንተኺዱ ንሰኒ ክረኽቦ ይኽእል እዩ። ሰኒ ድማ ንካምቢር ምስ ረኣየ ደንጊጹ ክሃድም ይጅምር። ኮይኑ ግና ካምቢር ንዝመጽዎ ሰባት እንዳወቃዕን እንዳቐተልን ኣብ መወዳእታ ድማ ንሰኒ መሓዝ ይኽእል። ካብኡ ድማ ኣብቲ ከባቢ ዝነበሩ ፖሊሳት ንካምቢር ይደልይዎ ስለ ዝነበሩ ንክልቲኦም ኣብ ቀይዲ እትውዎ። ኣብ ቤት ማእሰርቲ ድማ ምስ ኣተወ ካምቢር ኣብ ሕርቃን ስለ ዝነበረ ነቲ መርማሪ ፖሊስ ሎሃን ካብዚ ንከውፅኦ እንተዘይኮይኑ ግን ከም ዝሃርሞ እንተፈራርሑ ንሪኦ። ሎሃን ድማ ካምቢር ዝገብሮ ነገር ንምርኣይ ስለ ዝደለ ነቲ በሪ ከፊቱ ናብ ውሽጢ ኣቱ። ካምቢር ድማ ነዚ ምስ ረኣየ ንሎሃን ክሃርሞ ይጅምር። ኣብቲ ቤት ማእሰርቲ ዝነበሩ ፖሊሳት ድማ ኩሎም ወፂኦም ይሕዝዎ። ኣብኡ ድማ ከቢድ ዕግርግር ይፍጠር። እቲ ናይዞም ፖሊሳት ሓለቓ ድማ ናብኡ ብምምጻእ እቲ ነገር ከረጋግዕ ይፍትን። ካምቢር ድማ ነቲ ፖሊስ ኣዛዚ ንዕኦም ምምርማር ምእሳርን ከም ዘይብሎም ትኽክለኛ ገበነኛ ሰኒ ከም ዝኾነ እንትነግሮ ንርኢ። ካብኡ ድማ እቲ ሓለቓ ሰኒ ገብረኛ ከም ዝኾነ ከመይ ተረጋገጽ ይብሎ። ንሱ ድማ ስለ ሰኒ እቲ መካረይ መኪና ዝፈልጦ ነገር ከም ዘለዎ ይነግሮም። እቲ መካረይ መኪና ድማ ናብኡ ተጸውዑ ኩሉ ነገር ንክናገር ይገብርዎ። ንሱ ድማ ኣብ ልዕሊ ሰኒ ይምስክር። ኣብዚ ሰዓት ሓበሬታታቱ ብምጥንኻር ናብ ምሕተት ቦታ ይኸይድ። ኣብኡ ምስ በጽሐ ድማ ሰኒ እቲ ፖሊስ መፍታቱ ጽሒቡ ሽጉጥ ኣውፂኡ ንክቐትሎ ይፍትን። ይኹን እምበር እቲ ሓለቓ ካሊእ ሽጉጥ ሓቢኡ ስለ ዝነበረ ሽጉጥ ኣውፂኡ ንሰኒ ይቐትሎ። ካምቢር ድማ ነዚ ምስ ሰምዐ እንዳጎየ ብምምጻእ ነቲ ሬሳ ንከልዕሎን እቲ ሓቂ ድማ ንክናገር ክገብር እንትፍትን ንሪኦ። ካብኡ ድማ እቲ ሓለቓን ካምቢርን ኣብ ሓደ ቦታ ኮፍ ኢሎም እንትዕልሉን እንትማኸሩን ንሪኦ። ኣብዚ ሰዓት ድማ ሓደ ናይ ስልኪ ጻውዒት ይበጽሖ። ካብኡ ድማ ካምቢር ዝተለኣኸሉ ንብረት ከም ዘሎን ንክሪኦ ድማ እንትናገር ንሪኦ። ካምቢር ድማ ዝተለኣኸሉ ንብረት ዕሽሽ ብምባል ነቲ ፖሊስ ሓለቓ ንቼከር ክከታተልዎን ምናልባት ንሱ ከም ዝተናገሮ ንጹህ ሰብ ክኸውን ከም ዘይኽእል ገበነኛ ድማ ክኾን ከም ዝኽእል እንትነግሮ ንርኢ። እቲ ኣዛዚ ፖሊስ ድማ ንቼከር ብዘይ ዝኾነ ሓበሬታ ምክትታል ምእሳርን ከም ዘይኽእሉ ንካምቢር እንትነግሮ ንርኢ። ካምቢር ድማ ኣብዚ ቦታ ዝኾነ ክገብር ከም ዘይኽእል ዝተረድአ ነቲ ፖሊስ ኣዛዚ ኣመስጊኑ ክወፅእ ክብል እቲ ናይ ፖሊስ ኣዛዚ ኢዱ ብምሓዝ ነገራት ንከያበላሽውን ንባዕሉ ድማ ክሕሉ እንትመኽሮ ንርኢ። ካምቢር ድማ ካብዚ ምስ ወፀ ናብቲ መኪና ዘካረየ ሰብኣይ ይኸይድ። ኮይኑ ግና ኣብኡ ምስ በጽሐ እቲ ሰብኣይ ብዘይፍለጡ ሰባት ተወቂዑን ወዲቑን ይረኽቦ። ካምቢር ድማ ኣብቲ ሰዓት ዝተኻእሉ ነገር ብምግባር ከተርፎ ይፍትን። ኮይኑ ግና እቲ ሰብኣይ ኣብ ኢዱ ይሓርፍ። ካብኡ ድማ ከጥቅዕዎ ፍቲኖም ዝነበሩ ሰባት ናቦም ብምምላስ ካብቶም ከጥቅዕዎ መፂኦም ዝነበሩ ሰባት ካብ ሓደ ስልኩ ብምውሳድ ብስልቲ ኣዛዚ ፖሊስ ዝተለኣኾ መሰጅ ይርኢ። ካምቢር ድማ ነዚ ኣብ ዝረኣዩ ሰዓት ነቲ ናይ ፖሊስ ኣዛዚ እስካዕ ሕጂ ይሕስዎ ከም ዝነበረ ምርዳእ ይኽእል። ካብዞም ዝወደቑ ሰባት ድማ ንሓደ ብምልዓል ሼካን ኣበይ ከም ዝነበረ ይሓትሖ። ንሱ ድማ ይነግሮ። ካምቢር ድማ ነዚ ምስ ፈለጠ ሞተሩ ብምልዓል ናብቲ ዝነገሮ ቦታ መኻድ ይጅምር። ኣብ መንገዲ ድማ ፖሊሳት ሒዞሞ ደው ንከብልዎ ይፍትኑ። ይኹን እምበር ካምቢር ሓሪቑ ስለ ዝነበረ ነቶም ፖሊሳት ኩሎም ይሃርሞም። ኣብቲ ሰዓት ድማ ኣብቲ ቦታ ዝነበሩ ካልኦት ናይ ተሓለቓ ጋርድታት በቲ ኮኑ ተዳልዮም ንካምቢር ክጽበይዎ ይጅምሩ። ይኹን እምበር ዋላ ተዳለዉ ንካምቢር ግን ክኽእልዎ ኣይከኣሉን። ነንሕድሕዶም ድማ እንዳወቃዕን እንዳቐተለን ናብ ሼኻን ይኸይድ። ናብ ውሽጢ ድማ ምስ ኣተወ ቅድሚ ሕጂ ናይ ሪሃ ቦኣየ ኢሉ ዝተላለዩ ሰብኣይ ኣብቲ ቦታ ይረኽቦ። ካምቢር ድማ ነዚ ኣብ ዝረኣየሉ ሰዓት ኣዝዩ ሓሪቑ ኣብ ኢዱ ሒዝዎ ዝነበረ ካራ ተጠቂሙ ግህሳድ ይሓርዶ። ካብኡ ድማ ነቲ ፖሊስ ኣዛዚ ንኽረክብ
ኣብ ዝከደሉ እዋን እቲ ኣዛዚ ተሓቢኡ ስለ ዝነበረ ብድሕሪት ኮይኑ ንካምቢር ብጥይት ይወቕዖ። በዚ ድማ ካምቢር ኣዝዩ ይህሰይ። ካቦ ድማ ናብ ካምቢር ብምቕራብ እስካ ሕጂ ዝፈጸሙ ነገር ምንዛዝ ይጅምር። ካቦ ድማ ንሱ ናይ ኒሃን ሰብኣያን ብሓባር ኮይኖም ናይ ኣደንዛዚ ሓሸሽ ስምምዕነት ከም ዝነበሮምን ናይ ኒሃ ሰብኣያ ድማ ካብዚ ኣዛዚ ፖሊስ ሓደ ዝደልዮ ነገር ከም ዝነበረ ይነግሮ። ነሱ ድማ ዝነበረ ንኒሃ እቲ ሰብኣይ ስለ ዘይፈትዋ ንክትዓብድ ከም ዝደልን ወሲኹ እውን ባዕላም ሳጥፈት ድማ ምስ ጓሉ ብሰላም ምንባር ከም ዝደልን ንኒሃ ድማ ከምዚ ዓይነት ፕላን ከም ዘውፅኡላ ይነግሮ። እዚ ተንኮል ድማ ከመይ ከም ዘቀናበሮን ነቶም ሰባት ድማ ካበይ ከም ዘምፅዎሙ ኮታስ ኩሉ ነገር ንካፒተን ካምቢር ይነግሮ። እዚ ምስ ሰምዐ ካምቢር ድማ ዘይኮነ ፕላን ከም ዘውፅኦን ሕጂ ድማ ከም ዝቆትሉ ብምንጋር ዝነበሮ ሓይሊ ኣካኪቡ ይሃርሞ። እቲ ፖሊስ ኣዛዚ ዋላ እኳ እንተወደቐ ሒዝዎ ዝነበረ ሽጉጥ ኣልዒሉ ደጊሙ ንካምቢር ክትኮሰሉ ክብል ነቲ ኣዛዚ ዝጥሮ ዝነበረ ኣለኻ ብድሕሪት መፅኡ ይትኩሰሉ። ካብኡ ድማ ሕጂ ከተማው ካብ ገበነኛ ነፃ ከም ዝኾነት ይዛረብ። ካምቢር ድማ ነዚ ኣብ ዝተዓዘበሉ ሰዓት ኣነ የቀትሎ ነይሩኒ ብምባል ነቲ ዝሞተ ሬሳ መጥቃጥ ይጅምር። ካብኡ ድማ ኣብቲ ከባቢ ዝነበሩ ናይ ካምቢር ኣዘዝቲ ብምምፃእ ደው ንከብል ገይሮም ንክረጋጋዕ ይገብርዎ። ኣብዚ ሰዓት ድማ ናይ ኒሃ ጓላ ሪሃብ ብሂወት ከም ዘላ ንፈልጥ። ካብኡ ድማ ተኣዛዚ ፖሊስ ሓቢእዋ ካብ ዝነብሩ ቦታ ትወፅእ። በዚ ድማ ካምቢር ይሕጎስ ኮይኑ ግን ጥፊኣ እንዳተባሃለት እንዳተደለየት ዝነበረት ሪሃ ናይ ካምቢር ጓል ምዃና ለውሃ ይበፅሕሉ። ካምቢር ድማ ነዚ ምስ ሰምዐ ብጣዕሚ እንዳሓዘነ ክነቢዕ ይጅምር። ዋላ እኳ ካምቢር ምስ ኒሃ ክምስርቶ ዝሓሰበ ሂወት ኣይሳኻዐሉ ምስ ናይ ኣብራኹ ክፋል ዝኾነት ጓሉ እንዳነበረ እንዳረኣና ፊልም ናብ ዝተወድሃ